ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕና እናተመነኹ ንሎሚ እውን ብሓድሽ ትሕዝቶ መፂናኩም ኣለና። ሰላም ምክትታል። ቅድሚ ናይ ሎም መዓልቲ ትሕዝቶና ግን ኣዝየ ዘመስግን እቶም ትተባብዑን ዘለኹም። ሓቢርና ንዕበ፣ ሓቢርና ድማ ንምሃር። ናብናዞም ናይ ሎም መዓልቲ ቃላት ቬንቮርሻትስ እዮም ክኾኑ፣ ብፍላይ ከዓ ኣብ ቨርበን ማለት እዩ። ኤሰን፣ ሕጂ ኤሰን ማለት ምብላዕ ማለት እንጂ wir essen um 19 Uhr zum Abend ማለት እዩ። ንሕና ምሸት ሰዓት 17፣ 19 ሰዓት 7 ማለት እዩ ንድረር። Ich esse um 19 Uhr zum Abend ከዓ ንብል ማለት እዩ። ኣነ ሰዓት 7 ይድረር ክልተ ኮይኑ ማለት እዩ። Einladen ማለት ከዓ ምዕዳም ማለት እዩ። ንኣብነት Ich lade dich zur Party ein. Ich lade zum Hochzeit ein. ኣብ መርዓይ ክዕድመኩም እየ፣ ኣብ ፓርቲ ናተይ ክዕድመኩም እየ ክንብል እንተዳ ኮይና Ich lade dich፣ Ich lade sie ንብል ከዓ ንዓ ክዕድማ ይኽእል እንተኮይኑ ሕጂ Ich lade sie፣ sie ኣኮዛቲቭ ስለ ዝኾነ ማለት Ich lade es፣ Ich lade euch ንዓኹም ክዕድመኩም እንተኾን ከዓ Ich lade euch zur Party ein ከዓ ይብል ማለት እዩ። Empfehlen ከዓ ከምዚ ምምካር ማለት እዩ። Der Arzt empfiehlt viel Wasser ማለት ከም ተሓኪም ብዙሕ ማይ ክሰቲ ከም ዘለኒ መኺርኒ ምዒድኒ ክንብል እንተዳ ኮይና ማለት እዩ። Entscheiden ከዓ ምውሳን ማለት እዩ። Ich entscheide mich für das blaue Hemd, für das blaue Hemd ኣኮዛቲቭ ክኾን ኣሎ ማለት እዩ። Hemd ኣነ ነዛ ብላው ሰማያዊት ካምቻ ንዓ ወሲነ ኣለኹ ማለት እዩ። Entscheiden ከዓ ምውሳን ማለት እዩ። Erklären ምግላፅ ማለት der Lehrer erklärt die Grammatik፣ እቲ መምህር ነቲ ግራማቲክ ከም ዝገለፆ። Erzählen ከዓ ምንጋር ማለት እዩ። Erklären and erzählen ተመሳሳሊ ዘሎ ማለት ኒቮ ጥራሕ እዩ ዝፈላለ። ቁሩብ እቲ ናይ ንኣብነት ሓደ ናይ A2 ተኮይኑ ሓደ ናይ B1 ክኸውን ይኽእል እቲ ኒቮ ማለት እዩ። Also er erzählt eine lustige Geschichte። ንሱ ሓደ ሉስቲገ ዝኾነ ባህ ዘብል ታሪክ ገሊፁ፣ ገሊፅልና ላ ገሊፃ። Fahren ምኻድ ማለት እዩ፣ ምዝዋር ማለት እዩ፣ ማንኪና ማለት እዩ። Ich fahre mit dem Fahrrad zur Arbeit ማለት እዩ። Arbeit die ኣርቲክል ስለ ዝኾነ ኣብ ዳቲቭ ከዓ zur ይኸውን ኣሎ ማለት እዩ። ስለዚ Ich fahre mit dem Fahrrad zum Arbeit፣ zur Arbeit ከዓ ንብል። ብሳይክል እየ ዝኸይድ ንስራሕ ከዓ። Fallen ማለት ከዓ ምውዳቕ ማለት እዩ። Die Blätter fallen im Herbst ማለት ከዓ ብሌተር ማለት ቆፅሊ ማለት እዩ። ብላት ቆፅሊ ይበሃል። ብሌተር፣ die Blätter ከዓ እቲ ፑላን ኣቁፃል ማለት እዩ። Fallen im Herbst ይወድቁ ይረግፉ ማለት እዩ። ኣበይ? ኣብ ፅድያ ማለት እዩ። ካብ ወርሒ 1 እስካብ ወርሒ 4 ዘሎ ግዜ ማለት እዩ። Finden ማለት ከዓ ምርካብ ማለት እዩ። Ich finde meine Schlüssel nicht፣ መፍትሒ ኣይረኸብኩን። Wo ist dein Schlüssel ተኢለካ Ich finde meine Schlüssel nicht፣ ኣይረኸብኩን ናተይ መፍትሒ። Ich finde meinen Schlüssel nicht፣ meinen፣ ሕጂ mein ዘይኮነስ meinen፣ weil finden ist Akkusativ። እቲ finden ኣኮዛቲቭ ስለ ዝኾነ ማለት እዩ። Ich finde meinen Schlüssel፣ Ich finde meinen Schlüssel nicht ማለት እዩ። Fliegen ማለት ከዓ ምብራር ማለት እዩ። እዚ ብነፋሪት ክትበርር እንከለኻ Wir fliegen morgen nach Spanien፣ wir fliegen morgen nach Eritrea፣ wir fliegen morgen nach France und so weiter ክንብል ንኽእል ኢና። ደለና ሃገር ብሓፂሩ ክንብል ንኽእል ኢና። Fliegen ማለት ከዓ ምብራር ማለት እዩ። ግን እዚ fliegen እዚ ብነፋሪት ጥራሕ እዩ ንጥቀመሉ ማለት እዩ። ዘን fragen ማለት ከዓ Ich frage den Lehrer ማለት ከምዚ ምሕታት ማለት እዩ። Ich frage den Lehrer ነቲ መምህር ምሓት፣ Ich frage den Lehrer ማለት ነቲ መምህር ክሓቶ እየ። Feiern ማለት ከዓ ኣውደ ዓመት ማለት እዩ። Wir feiern meinen Geburtstag ማለት ናተይ ኣውደ ዓመት ከብዕል እየ። Fühlen ማለት ከዓ ስምዒት ማለት እዩ። ከም ዝስማዓካ ነገር ማለት እዩ። ንኣብነት Ich bin krank እንተኢለስ ሓደ ዝስማዕ ሓሚመ ኣለኹ ማለት እዩ። Ich fühle mich müde እንተኢለ ከዓ ሶኬ ገለ ስምዒት ዝስማዓኒ ኣሎ ማለት እዩ። ሕማቕ Ich fühle mich müde እንተ ከዓ ናይ ድኻም ምልክት ዝስማዓኒ ኣሎ። ብዙሕ ግዜ ንሓኪም ክንገልፀሉ እንከለና ማለት እዩ። Geben ማለት ከዓ ምሃብ ማለት እዩ። Ich gebe dir mein Buch፣ Ich gebe dir mein Buch። ስለምንታይ ሕጂ እታ mein Buch ዘላ ኣኮዛቲቭ ትኾን ኣላ፣ እታ Ich gebe dir ከዓ፣ እታ dir ከዓ እንታይ ትኾን ኣላ ማለት እዩ? ዳቲቭ ትኾን ኣላ። Weil geben verlangt immer bei Dativ። Ich gebe dir mein Buch ማለት እዩ። Gehen ከዓ ምኻድ ማለት እዩ። Wir gehen ins Kino፣ ንክለብ ክንከይድ ኢና ትብል ተሎ። Wir gehen ins Kino፣ Ich gehe ins Kino ክንብል ንኽእል ማለት እዩ። Gewinnen ማለት ከዓ ምዕዋት ማለት እዩ። Unsere Mannschaft gewinnt das Spiel። ማንሻፍት ማለት ጋንታ ማለት እዩ። ማንሻፍት ጋንታ። Unsere Mannschaft gewinnt das Spiel። ጋንታናስ ጸወታ ተዓዊቶም ዱ? Glauben ማለት ich glaube dir። Glauben ማለት ምእማን ማለት እዩ። Ich glaube dir ብዙሕ ግዜ ከምዚ ንሓደ ሰብ ተኣምኖ ሰብ ich glaube dir ማለት እዩ። ይኣምነካ፣ ኣሚነካ ኣለኹ ገለ ትብሎ ትኽእል። Glauben ማለት ከዓ ምእማን ማለት እዩ። Grüßen ማለት ከዓ ሰላምታ ማለት እዩ። Sie grüßt Ihre Nachbarn፣ ሰላም በሎ ንጎረቤትካ ማለት እዩ። Nachbarn ጎረቤት ማለት እዩ። Haben ምህላው ማለት እዩ። Ich hab keine Zeit፣ ich hab keine Zeit ማለት ግዜ የብለይን ማለት እዩ። ብዛዕባ haben ምናልባት እዚ haben ብዙሕ ገፋሕ ታሽሙ ስለዝኾነ ሓደ መዓልቲ ክመጽእ፣ ሓደ መዓልቲ ብዛዕባ ጥራሕ ንእሽተይ ርእሲ ክገብር እየ። Halten ከዓ ከም ዝመሓዝ ማለት እዩ። Er hält das Glas in der Hand። ብዙሕ ግዜ ንገልጸሉ ስእሊ ክንገልጽ እንከለና ገለ ከምዚ Bildbeschreibung beschreiben ማለት እዩ። ኣብ ናይ Prüfung ናይ ፈተና እንተ ኣብ ኢዱ ጥርሙዝ ገለ ሒዙ ተሃልዩ er hält das Glas in der Hand ከዓ ንብል ማለት እዩ። ሰላም ክቡራት ተኸታተልቲ፣ ናይ ሎሚ ዝነበረት መደብ እዚኣ ትመስል ነይራ። ጠቒማትኩም ትከውን ከዓ ተስፋ ይገብር። ኣብ ዘለኹም ሰላምን ጥዕናን እናተመነኹ ብኻልእ ትሕዝቶ ስጋብ ዝመጻኩም ሰናይ ፍቕሪ ሓጎስ ይምነየልኩም። ክቡራት ተኸታተልቲ ተታብዑን ዘለኹም ድማ ብጣዕሚ እየ ዘመስግን። እቶም ሳብስክራይብ ዘይገበርኩም ከዓ ሳብስክራይብ ግበሩ፣ ምኽንያቱ ንዓይ ሞቲቬረን ስለ ዝኾነ ማለት እዩ። ብኻልእ ካብ ትሕዝቶ ዝመጻኩም ደጊመ ሰላምኩም ይብዛሕ። ዘለኹም ሰላምን ጥዕናን ይምነ።